إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ السلام عليكم ورحمة الله وبركاته። ካብዚ ቀጺልና ናይ ሎማዓንቲ መደብና ብዛዕባ ኣለና። ኣጋይሽና ከምቲ ልሙድ ዓብደላ እዮም። ኣቐዲምና ሰላምታና ከነሕልፈሎም ካብኡ ሼክ ብርሃን፣ እዚ ዘለናዮ ቅንያት ኣቐዲምና ንረብና ስብሓነሁ ወተዓላ ነመስግኖ። ኣብዚ እዋን እዚ ዝበጽሐ እዚ ዕድለኛ ሰብ ይረኽቦ። እዘን መዓልታት እዚኣተን ድመጻ ዘለዋ ድሕሪ ክልተ መዓልቲ 10 መዓልታት ረቢ ኣብተን ሰብ ናይዘን መዓልታት እዚኣተን ዕድሜና ከንውሖ ዓመልና ከጸብቖ ረብና ስብሓነሁ ወተዓላ ንልምኖ። እዘን 10 መዓልታት እዚኣተን እንታይ እቲ ሚዛን ናተን? ቅድሚ ቁሩብ ጽቡቕ ዘረባ ትዛረቡ ነይርኩም ኣብቲ መጅልስ። ከምኡ ገይርኩም بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. سبحانك ربنا لا علم لنا إلا ما علمتنا إنك أنت العليم الحكيم. እምበኣርከስ፣ ከምቲ ዝበልኩሞ ሸኽ መሓመድ ዓብዱ፣ እዚ መዓልቲ እዛን፣ ረቢ ስብሓነሁ ወተዓላ ድላዩ መዓልቲ ይመርጽ፣ ድላዩ ድማ ልኡኻት ይመርጽ፣ ድላዩ ከኣኒ መላኢካ ይመርጽ። ረቢ ይብል ኣብ ክቡር ቁርኣኑ፣ ويخلق ربك ما يشاء ويختار ما كان لهم الخيرة። ወድላዩ ድማ ረቢ ስብሓነሁ ወተዓላ ከኣኒ ካብ ቦታታት ድማ ይመርጽ። ሕጂ መሰለን ቦታ ተልካ ኣፍደል ቡቕዓ ዝበለጸ ቦታ ኣብ ዓለም መከል ሙከረማ ኮይኑ ይርከብ። إن أول بيت وضع للناس للذي ببكة مباركا ኢሉ ረብል ዓለሚን። ወኣብ መዲና ሙነወራ ድማ ሰይድና ሙሓመድ ዓለይሂ ሰላቱ ወሰላም ኢሎም፣ صلاة في مسجدي هذا ب1000 صلاة فيما سواه። ወቤተ ልመቅድስ ድማ ረብል ዓለሚን ስብሓነሁ ወተዓላ ኢሉ፣ سبحان الذي أسرى بعبده ليلا من المسجد الحرام إلى المسجد الأقصى الذي باركنا حوله። ሼኽና፣ ንእሽተይ ፋስል ኣላትና። ክንምለሰኩም ኢና ክቡራት ተዓዘብትና። ድሕሪ ቁሩብ ትለይ ደቓይቅ ክንምለሰኩም ኢና፣ ክትከታተሉና ንዕድመኩም። إريتريا. ክቡራት ተዓዘብቲ፣ ቴሌቪዥን ሰላም በዚ ዝስዕብ ቀጥታ ፈነው ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ስም ናይ ቻናል ሰላም ቲቪ፣ ሱሄል ሳት ካልኣይ 11310 ቨርቲካል፣ ሲምቦል ሬት ወይ ከዓ ደረጃ ምልክት 3000። وإلى النساء رسائل من رحمة قد قالها الرحمن قري عينا. وعاشروهن بالمعروف، لم يقل عاملوهن، لأن العشرة تعني طول الصحبة. وفي آية أخرى يقول الله: وصاحبته وأخيه، أي من طول الصحبة. مهر المرأة الحقيقي ليس ما تأخذه قبل الزواج، ولكنه الذي تجده منه بعد أن تنتقل إلى بيته. وإليك نبعث من معان ساقها رب السماء لكي تقري عينا. الله ساق من الكتاب. أعزائنا المشاهدين، يمكنكم الآن متابعة بث قناة سلام الفضائية عبر قمر سهيل سات على الترددات التالية: اسم القناة سلام تي في، القمر سهيل سات 2، التردد 11310 في، معدل الترميز 30000. ሻውዓይ ሓዲስ። ኣቡ ሩቅያ ተሚም እብኒ ኣውስ ኣዳሪ ረዲየላሁ ዓንሁ ነቢይና መሓመድ ሰለላሁ ዓለይሂ ወሰለም ከምዚ ኢሎም ነጊሮምና ይብሉ። ሃይማኖትነት እሙን ምዃንን ጽቡቕ ምኽርን እዩ። ንሕና ድማ ንመን በልናዮ? ንኣላህን ንመጻሕፍቱን ልኡኽን ንመራሕቲ ሙስሊሚንን ንኹሉ ሓፋሽ ሙስሊምን እዩ በሉና። ነሲሓ ዝብል ናይ ዓረብ ቃል ብዙሕ ትርጉም ኣለዎ። ጽቡቕ ምኽሪ ወይ ድማ ተኣማንነት፣ ኣብዚ ሓዲስ እዚኣ ተኣማንነት ወይ ድማ እሙን ምዃን ማለት እዩ። ويا منارة الجنوب. ጠይብ፣ ክቡራት ተዓዘብትና፣ ድሕሪ ንእሽተይ ዕረፍቲ ተመሊስናኩም ኣለና። ሼኽና፣ ጀዛኩሙላሁ ኸይር፣ ብዛዕባ እዘን 10 መዓልታት ሒዝኩም ነርኩም። ረቢ ስብሓንሁ ወተዓላ ቦታታት ከም ድላዩ ይመርጽ፣ ካብ ሰባት ይመርጽ፣ ካብ መላኢካ ይመርጽ፣ ካብ መዓልታት ይመርጽ። ካብኣተን ዘኪርኩምልና መካ፣ መዲና፣ እተን ዝበለጻ ቦታታት ገይርወን ረብና ስብሓንሁ ወተዓላ፣ ከምኡውን ቤተል መቅደስ ኣብዚኣ ጠጠው ኢልኩም ነርኩም። እወ፣ ሕጂ ናቱ መቐጸልታ፣ ረቢ ድማ ስብሓነ ወተዓላ መዓልትታት ከኣ ድላዩ ይሓሪ። ሕጂ መሰለን ዝበለጸ ካብ ሸውዓተ መዓልቲ ጅምዓት እዩ። ወየውም ጅምዓ ዒድ ናይ እስላም እዩ። ሰሙናዊ ዒድ ከምቲ ዝበልዎ ሰይድና መሓመድ ሰለላሁ ዐለይሂ ወሰለም ማለት እዩ። ከም ዒድ እዩ ድሕሰብ። ከምኡ ድማ ዝበለጸ መዓልቲ ኸኣ ኣብ ምሉእ ዓለም ወኣብ ምሉእ 365 መዓልትታት ዘለዋ ኣብ ዓመት ምሉእ እቲ ዝበለጸ መዓልቲ ዮም ዓረፋ እዩ። እታ ዝበለጸት ለይቲ ድማ ኣብ ምሉእ ከኣኒ ዓመት ሌይለተል ቀድር ርኢኻ። ሕጂ እዚ መዓልትታት እዚ ረቢ ስብሓን ወተዓላ ዝፈለዮ ዮም ዓረፋ፣ ሌይለተል ቀድር ወዮም ልጁምዓ ብዝተፈላለየ መዓልትታት ድማ ኣብቲ ኣሽሙ ዘሎ ኣብ ኣያም ተሽሪቅ፣ ኣያም ኣክልን ወዚክርን ወሹክርን ሊላህ ክብሉና ከለዉ ሰይድና መሓመድ ሰለላሁ ዐለይሂ ወሰለም፣ ካብዚ ሕና እንታይ ኢና ንወፅእ? እንታይ ንጥቀም? ንጥቀም እኑ ረቢ ስብሓነ ወተዓላ ድላዩ ዝሓሪ ኣብ መዓልትታት። ሕጂ ከም መጠን ኣነ ኣስላማይ ከምዚ ክሰምዕ ከለኹ፣ እዘን 10 መዓልቲ እዚኣተን ብዛዕባአን ሰይድና መሓመድ ብልፀተን እንታይ ኢሎም? ኢሎም፣ ما من أيام العمل الصالح فيهن أحب إلى الله من هذه الأيام، يعني العشر، እተን 10 ذي الحجة. قالوا ولا الجهاد في سبيل الله؟ قال ولا الجهاد في سبيل الله. ሕራይ ኢሎም፣ إلا رجل خرج بماله ونفسه ولم يرجع من ذلك بشيء. ተመልከት፣ ከምዚ ክብሉ ከለዉ ሰይድና መሓመድ፣ እዚ ቀሊል ዘረባ ኣይኮነን፣ ዓብዪ ዘረባ እዩ። ይብሉኻ ኣለዉ፣ እዘን 10 መዓልቲ ብጣዕሚ ረቢ ፈትወን እዩ። ኣብኣተን ስራሕ ድሕሪ ኣውዒልካ ብዙሕ ኣጅሪ ኣለካ። ሰሓባ ኣጅሪ ስለ ዝፈትዉ፣ ኣብ ጽቡቕ ክጓየዩ ስለ ዝደልዩ፣ ኢሎም፣ እቲ ዝበለፀ ስራሕ ኣብ ሓንጎሎም ጅሃድ እዩ። ጅሃድ ብረትካ ሰኪምካ፣ ዓጢቕካ፣ ወገንዘብካ ሒዝካ፣ ሩሕካ ክትህብ ኢልካ እንድሕር ወፂእካ፣ እዚ ዝዓበየ እዩ። ደቅኻ ገዲፍካ፣ ሰበይትኻ ኣርመላ ትኸውን፣ ደቅኻ ኣይታም ይኾኑ፣ ምእንቲ ንረቢ ኢልካ ክትወፅእ እንከለኻ፣ እዚ ዝዓበየ ስራሕ እዩ። እዚ ርአ፣ ተመልከሞ፣ ሕሰቦ እሞ፣ ጅሃድ ክትወፅእ ከለኻ እንታይ ማለት እዩ? ሰበይትኻ ትብድዓ። ባር ኣሳምሕኒ፣ ኣሳሚሕካ ኣለኹ፣ ኣብ ጀና ንራኸብ። ብኽያ እንዳበኸኻ፣ እቶም ቆልዑ ድማ ኣማና ገዲፈዮም ኣለኹ ባኺ። ኣላህ ኣዕለም፣ ኣነ ይምለስ ኣይምለስን። ኩናት ከቢድ እዩ። ይምክን ይመውት፣ ይምክን ስንኩል ይኸውን፣ ይምክን። ርአ እቲ ጅሃድ፣ ርአ። ርአ ሸኽ መሓመድ። ጅሃድ ፀወታ ኣይኮነን። እዚ ማለት እዩ ጅሃድ ፊ ሰቢልላህ። ዳሕራይ ከ ገንዘብካ ድማ ትርኢ፣ ኣብ ገንዘብካ ክንደይ ኣሎ? ወላ እንድሕር ደኣኒ፣ መሰለን ንበል 100,000 ዶላር ኣሎ። ፍርቀን ፊ ሰቢልላህ ኸዳ ሒዝካ ትኸይድ። ወይ ከዓ ንበል 50 ወይ፣ المهم 50% ኣምፂኡ ዑመር ብን ኸጣብ። 50 ካብ ሚእቲ ካብ ገንዘቡ። ወኣቡበክር ስዲቅ ኩሉ ገንዘቡ። ኣብ ኩሉ ኣብ ባንኪ ዝነበረ ስሒብዎ ፊ ሰቢልላህ ሒዙ መፂኡ። እንታይ ዳ ገዲፍካሎም ንደቅኻ ኢሎሞ ሰይድና መሓመድ ዓለይሂ ሰላም። እዚ ድማ ርኢኻ ፍቅሂ፣ ብርቱዕ ፍቅሂ እዩ። ንስኻ ክትዋጋእ ከለኻ ንደቅኻ ናይ 6 ወርሒ ዝኣኽሎም ክትገድፍ ኣለካ ብሉኻ ፉቃሃ። ኣብ ሙጃሂድ ክወፅእ እንከሎ ፊ ሰቢልላህ ናይ 6 ወርሒ ገዛ ክራይ ትዓፁ፣ ኣስቤዛ ትገብረሎም፣ ወቀለብ ገዲፍካሎም ትኸይድ። ብድሕሪ 6 ወርሒ ረቢ ፈልጠሎም። እዚ እቲ ፍቅህ። ርአ እቲ ሓሳብ ትሪኦ ኣለኻ። ውግእ ወጂሃድ ሳህል ኣይኮነን። ጂሃድ ረብ الዓለሚን እንታይ ይብል? كتب عليكم القتال وهو كره لكم። ዳፀላእካዮ። ሸርዒ ኮንካ ፀሊእካ፣ ላኪን እታ ሞት ከባድ እያ። ድሕሪኻ ክንደይ ኢኻ ትገድፍ ዘለኻ? ቆልዑት ገዲፍካ፣ ገለ ገዲፍ ከባድ እያ። ላኪን ምእንቲ ንረቢ ትገድፎ ኣለኻ። ሕጂ እዚ እቲ ዓብዪ ስራሕ ኮይኑ ዝስምዖም ሰሓባ። ሓታ እታ ሰበይቲ እውን ምስ መፀት፣ ያ ረሱላላህ ኢላቶም። ኦ ሰይድና መሓመድ። እታ ሰበይቲ ዓባይ ሰበይቲ እያ። ለባም ሰበይቲ። ናብ ሰይድና መሓመድ መፅያ ኣብ ቦትኦም። ኦ ሰይድና መሓመድ፣ ይሂ نرى الجهاد أفضل الأعمال ትብሎ። እቲ ጅሃድ ዝበለፀ ዓመል ኮይኑ ንሪኦ ኣለና። أفلا نجاهد? ንሕናስ ደቂ ኣንስትዮስ ብረት ተሰኪምናስ ኣይንዋግእን ምሳኹም? እዚ ዝበለፀ ስራሕ ንሰብኡት ሂብኩሞ፣ ንሕና ኸ ደቂ ኣንስትዮ ክንዋጋእ ንደሊ። ንምንታይ? ለኣኑ ዝዓበየ ስራሕ ስለ ዝኾነ። ኣጅሩ ብርቱዕ ስለ ዝኾነ። እዋ፣ ኣጅሩ ከቢድ ስለ ዝኾነ። ኢሎማ ሰይድና መሓመድ፣ جهادكن حج مبرور ኢሎማ። ምስ ነብሱ ንስኻትክን ጅሃድ ናትክን حج مبرور እዩ። ሕጂ እዚ ስለ ዝፈለጡ ሰሓባ፣ እቲ ጅሃድ ዝበለፀ ስራሕ ስለ ዝኾነ፣ ወክንደይ ሰብ ኣብክዮም፣ ክንደይ ሰብ ኣቢሎም ይሓቱ። طيب፣ ከምዚ ትብሉ ኣለኹም፣ ኣብዛ 10 መዓልቲ ሲ ዝበለፀ ስራሕ፣ ولا الجهاد في سبيل الله፣ ولا الجهاد في سبيل الله ዓብዪ እዩ። ኢሎሞ ሰይድና መሓመድ፣ ولا الجهاد في سبيل الله። ኣብዘን 10 መዓልቲ ስራሕ እንድሕር ሰሪሕካየን፣ ኣጅረን ኣፍደል ካብዚ ኩሉ ጅሃድ ትሪኦ ዘለኻ። እዚ ድማ ዓብዪ ፍርሳ እዩ። ነቲ ዘይጀሃደ፣ ዘይተዋግአ፣ ፊ ሰቢልላህ ዘይወረደ፣ ኣጅር ዘይረኸበ፣ ንህላኻ 10 መዓልቲ እዚኣተን ካብ ጅሃድ ንላዕሊ እየን። ማንም ሰብ። ማንም ሰብ። እዚ ብልፀት እዚ ፅባሕ ንጎ ምስ ሞትካሲ፣ ኣነስ ፍርሳ ኣይረኸብኩን ክጃህድ ኢልካ ከይትበኪ፣ ረበል ዓለሚን ጆባ ኣቢልልካ። እዋ፣ ምስ ሞትካሲ፣ 10 መዓልትስ ነይረናኻ እንድየን፣ ካብ ጅሃድ ዝበለፀ ስራሕ ንምንታይ ደይሰራሕካ? መላኢካ ከምዚ ኢሎም ክሓቱኻ ከለዉ እንታይ ክትብል ኢኻ? መላኢካ ምስ ሞትክሲ ክሓቱ ከለዉ እንታይ ክትብል ኢኺ? ነዘን 10 መዓልትስ ደየጅተሃድክሲ ተኾንኪ? ንስኻ እውን ተኾንካ ደየጅተሃድካ። ርኢኻ? ሕጂ ولا الجهاد في سبيل الله، ولا الجهاد في سبيل الله إلا እንትርፊ رجل خرج بماله ونفسه ولم يرجع من ذلك بشيء። ነዚ ክትረክብዎ ትኽእሉን ኢኹም። ብገንዘቡ ወፂኡ፣ ኩሉ ገንዘቡ ሒዝዎ ከይዱ፣ ወብሩሑ ድማ ሞይቱ፣ ኣብኡ ተሪፉ፣ ኣይተመለሰን። ነዚ ክትረክብዎ ትኽእሉን ኢኹም ኢሎም ሰይድና መሓመድ ዓለይሂ ሰላቱ ወሰላም። ስለዚ ረሱል እዩ ዝዛረቡ ዘለዉ፣ ቀሊል ኣይኮነን። ኢዘን እዚ ንሕና ዘድልየና ዘሎ ክንበራታዕ ምእንትን ነዚ ነገር እዚ ክነኽብር። ትኸብር ኣለካ፣ መዓልቲ ዘኽብሮ ረብል ዓለሚን ክትኽብሮ ኣለካ። ተማም? إن الذين لا يرجون لقاءنا ورضوا بالحياة الدنيا واطمأنوا بها والذين هم عن آياتنا غافلون أولئك مأواهم النار جزاء بما كانوا يكسبون ኢልካ። ኢዘን እቲ ትእዛዝ ናይ ረቢ ክትንዕቆ የብልካን። ኣለዉ ድማ ሰባት من كان يرجو لقاء الله فإن أجل الله لآت። እስኻ ድማ ደስ ዝብለካ ንረብል ዓለሚን ጽቡቕ ክትረኽቦ ድማ فإن أجل الله لآت። ኣብዚ ሕጂ መውዒዛ እዩ ዘድሊ እምበረ ፍቅሂ ኣይኮነን ዘድሊ። ኩሉ ሰብ ፈልጥ እዩ። أيش العمل الصالح? ዝኾነ ዓመል ሳልሕ ትብሎ ተጌርካዮ ኣብዚ እዋን እዚ ዕፅፍታት ናቱ ዳብል ዘይኮነሲ ብብዝሒ ዳብላት ክንብሎ ንኽእል፣ ወላ ዝኾነ ብቋንቋ ትግርኛ በሎ። ሓደ ዕፅፊ ተኮይኑ ኣብ ግዜ እዘን 10 መዓልቲ ብዙሕ ዕፅፍታት ኮይኑ ሓለፈልካ። ስለዚ ንስኻ ምማትካ ኣይተርፈካን እዩ፣ ናብ ረቢ ምኻድካ ኣይተርፈካን እዩ። ንምንታይ ሲ ኣብቲ ሓሰናት ናትካ ሲ እዚ ሓሰናት ዘይፀንሓካ? 10 ዘልሕጃ ሲ ሓሰናት ክፀሓፈልካ ሲ ላቡዳ ሽሙ ክህልወካ ኣለዎ። ሕልና ወሃራርታ ወሓቦ ክህልወካ ኣለዎ። ዝከኣለካ ቅድሚ ዘን 10 መዓልቲ፣ ኣብ 10 መዓልቲ ዝነበረ ግዜ ሓደ ክኸውን የብሉን። ቅድሚአን ካሊእ እዩ፣ ኣብአን ካሊእ እዩ፣ ብድሕሪአን ድማ ካሊእ እዩ። እወ ሕጂ ኣብዚአን ረበል ዓለሚን እንታይ ገይሩ ስራሕ? ዑምራ ገይርልካ፣ ሓጅ ገይርልካ፣ ጾም ገይርልካ፣ ቁርኣን ገይርልካ፣ ኡድሕያ ገይርልካ፣ በጊዕ ምሕራድ ኡድሕያ ገይርልካ። ሪኢኻ? ወኩሉ ዓመል ሳልሕ፣ ስነተ ረሒም፣ ከምቲ ዝብልዎ ኣያታትና ስነተ ረሒም እዮም ዝብሉኻ። ወስለተ ረሒም። صلة الرحم، نعم. ወስነተ ረሒም ከማን ክበሃል ይኽእል እዩ። ጀሚል። ኣልሙሂም ዘረባይ ከይንውሕ ሸክ መሓመድ ብዙሕ ዘረባ ኣለዎ። ባህራርታ ክንስምዖ ኢና። يا سلام. ኣነ እንታይ እየ ክብል ደልየ ዘለኹ? ኦ ክቡር ሓወይ፣ ኦ ክብርቲ ሓፍተይ፣ እዚ ብልፀት እዚ ክሓልፈና የብሉ። يا سلام. እዚ ብልፀት ክሓልፈና የብሉ። نسأل الله أن يهدينا إلى الحق. ኣሚን፣ ኣሚን። ዕድመ ረቢ ሂቡካ፣ ነዚ ዕድመ እዚ ከመይ ጌርካ ክትጥቀመሉ ኣለካ? ድሞቱ ካሊእ እዮም ዝፅበዩ። ሸክ መሓመድ፣ ኣብዘን መዓልታት እዚኣተን ከምዚ ገይሩ ሕጂ እቲ ብልፀት ናተን ሸክና ሸክ ብርሃን ዘኪሩልና። እንታይ ኢና ክንሰርሕ ኣብዘን መዓልታት እዚኣተን? ያኒ ነቲ ሰብሲ ክንሕግዞ ምእንቲ ፕሮግራም እንታይ ተገበርና ሓሸና? بسم الله والصلاة والسلام على رسول الله وعلى آله وصحبه ومن والاه وبعد. እንታይ ኣሎ ምስለካ፣ ካብቲ ዓቢ ህያብ ሂብና ዘሎ ረብል ዓለሚን ንሕና ከሙስሊሚን ዝተፈላለየ ዓይነት ኣዕማል ሳሊሓ ሂብና። ያኒ ኣብ ሰላት ዝተወሰነ ኣይኮነን፣ ኣብ ጾም ዝተወሰነ ኣይኮነን፣ ብዝተፈላለየ ዓይነት ኣሎ፣ ብዙሕ ብዙሕ። ስለዚ ኣብቲ ናይዘን 10 መዓልቲ ሃለዋት ኣቑኒና ዘለና፣ ኣብዘን 10 መዓልቲ እዚኣተን ከምዚ ሸኽና ክብሎ ዝጸንሐ العمل الصالح ኢለካ፣ እዚኣን እዚኣን ኣይበለካን። ኣብቲ መጨረሽታ ወይ ኢለካ التهليل والتحميد والتسبيح والتكبير ኢሉና፣ ግን ኣብኡታ ጥራሕ ኣይኮነን። العمل الصالح ደረት የብሉን፣ ክፉት እዩ። ሕራይ እሞ እንተ ኣነ እንታይ ክገብር እሞ ኣየናይ ክመርጽ? እወ እንድሕር ኣብ ጾም ነብስኻ እንድሕር ፍትሕትሕ ይብል ኣሎ ኮይኑ ጹም። ካብ መጀመርታ መዓልቲ ጀሚርካ ስጋብ ታሽዓይ መዓልቲ ጹም። እንድሕር ኣብ ቅራኣት ቁርኣን ኮንካ ቁርኣን ኣክንዲ ሓንቲ ጁዝእ ትቐርእ ነበርካ ክልተ ሰለስተ ጁዝእ ኣብ መዓልቲ ግበሮ። ያውን ገሊኦም እንታይ ይብሉኻ፣ ኣብዘን ትሽዓተ መዓልቲ እዚኣተን ስኒ ኹትማ ምልእቲ ከነምጽእ ኢሎም ድቃለሱ ኣለዉ። ሊኣኑ ኣብኡ እቲ ነብሶም ቀረባ ስለ ዝኾነ። ናይ ዚክር ኣላህ ተኾይኑ ድማ ዝተፈላለየ ዓይነት ኣዝካር ዝክር ንረቢ ዓለም ክትዝክሮ ከለኻ ግድን ኣይኮንካን ክትስእ፣ ግድን ኣይኮንካን ውዱእ ክትገብር፣ ግድን ኣይኮንካን ኮፍ ክትብል። ኣብ ድኾነ ኮንካ፣ ኣብ ሃለኻ ሃሊኻ፣ ኣብ ድኾነ ኩነታት ኮንካ መልሓስካ ኢደይ ክንቀሳቐስ ንረቢ ዓለም ክትዝክሮ ትኽእል ኢኻ። ሰደቃ ኣሎ። ሰደቃ ርኢኻ ኣለኻ፣ ግድን ኣይኮነን ብዙሕ ገንዘብ ክተውፅእ። እንድሕር ነዘን መዓልትታት እዚኣተን ክትወቅዕ እንድሕር ደሊኻ፣ ኣብ መዓልቲ ብዝከኣለካ ወሲንካ ፀኒሕካ ተውፅእ፣ ሰዋእን በዚሑ ዋላ ውሒዱ። ሊኣኑ ሽዕኡ ናይ ብዙሕን ናይ ውሕዱን ኣይኮነን ዘረባ ዘሎ። እቲ ዘረባ እኑ ኣብተን መዓልትታት እቲኣተን ፅቡቕ ተግባር ጌርካ ኢኻ፣ ወንያ ካሊሳ እንድሕር ኣለካ ኮይኑ ድማ ከምዚ ክበሃል ዝፀንሐ እቲ ደረጃ ናይቲ ዓመልካ ንላዕሊ እንዳተሰቕለ እዩ ዝኸይድ። ስለዚ ኣነ እንታይ እዩ ዝብለ ምስለካ፣ ገሊኡ ሰብ እንታይ ኮይኑ ይስምዖ፣ እዘን 10 መዓልቲ ወይ እዘን ትሽዓተ መዓልቲ ክበሃል ከሎ ጥራሕ ጾም ኮይኑ ጥራሕ ኮይኑ እዩ ዝስምዖ ገሊኡ። እወ ጾም ላሸክ እኑ ካብቲ ብሉፅ ዝኾነ ተኣሽሙ ዓመል ሳልሕ እዩ። ግን ካልእ እውን ብዝተፈላለየ ዓይነት ኣሎ። እንዳፀምካ ከማን ካልእ ክንደይ ተግባር ክትገብር ትኽእል ኢኻ። እንድሕር ደይፀምካ እውን ክንደይ ነገራት ትገብሮ ኣለካ። እቲ ቁሩብተይ ተፋኾሶ ዝነበርካ ኣብ ካልእ መዓልቲ፣ ኣብዚ መዓልትታት እዚ ቀጣል ከትሕዞ፣ እታ ሰላት ኣብ ግዜኣ ትሰግዳ፣ እቲ ሰብኣይ ድማ ኣብ መስጊድ ክሰግድ ይቃለስ ብዝከኣል። እዚ ኩሉ እዚ ፊል ዓመል ሳልሕ ዝኣቱ። ካብኡ ዝበለፀን ዝሓሸን ድማ እንታይ ንውስኸሉ? ስለት ራሒም ኣለና። ስለት ራሒም ሕጂ ኣብዚ ግዜ ዘለናዮ ብሓቂ ስለት ራሒም ከምዚ ተኣሽሙ ይውሕድ ኣሎ ኮይኑ ይስምዓኒ። ብጣዕሚ እንዳወሓደ እዩ ዝኸይድ ዘሎ። ስለዚ ኣብዘን ትሽዓተ መዓልቲ እዚኣተን ስለት ራሒም ክገብር ክቃለስ ኣለኒ። ሰዋእን ከይደ ዝያራታት ገብር ኮይነ ወይ ብምድዋል ኮይኑ ወይ ድማ ብምሕጋዝ፣ እንድሕር ሓገዝ የድልዮም ኮይኑ እቶም ስድራ ቤትና ከምኡ እናበልካ ተብሎ። ጠይብ፣ ኣብ ልዕሊኡ እታ ኣጸቢቓ ኣብ ልበይ ቀሪባ ዘላ ዓመል ሳልሕ እንድሕር ኢልካኒ ድማ ንሕና ኣብዚ ግዜ ዘለናዮ ሰዋእን ናይ ውልቂ ነብስና ወይ ድማ ብሓፈሻዊ ናይ ኣልኡማ ልእስላሚያ ኣብ ዝበርትዐ ሽግር ኢና ዘለና መስለኒ። ሕጂ ኣልኡማ ልእስላሚያ ተሪኢኻዮ ኣብ ዝተፈላለየ ወገናት ዓለም ተሪኢኻዮ ሽግር እንዳበርትዐ እንዳኸበደ እዩ ዝኸይድ ዘሎ። ንነፍስና ናይ ውልቂ ነፍስና ተሪኢና ክንደይ ደሸግረና ነገር ኣሎ። ኣብ ውላድና ተረኣና ክንደይ ንሽገር ኣለና። ሕጂ ኣብዚ ግዜ እዚ እንታይ ከድልየና እዩ? ጣለማ ኣብዚ ግዜ እዚ ያኒ ናይ ብሉፅ ግዜ ካብ ኮነ ዱዓ ከነብዝሕ ኣለና። ሪኢኻ ኣለኻ? እዚ ኩሉ እንዳበልና ከለና፣ እዚ ኩሉ እንዳገበርና ከለና ዱዓ ስኒ ክፈላለ የብሉ ካባና። ሰዋእና ኣብ ሰላት ኮይንና ወይ ኣብቲ ግዜ ዱዓ ተኣሽሙ እስትጃባ ዝግበረሉ ኮይኑ፣ ኣብ ዝተፈላለየ ግዜ ስኒ ዱዓ ክንገብር ከነብዝሕ ኣለና። እዞም ኣሕዋትና እዞም ኣብ ተኣሽሙ ኣብ ፈለስጢን ኣብ ገዛ ድጭፍጨፉ ዘለዉ፣ ውርደት ወሪድዎም ዘሎ፣ ንሕና እቲ ልብና ከማን ከምዚ ዝነቐፀ ኮይኑ ዝስምዓና። ላ ኣብዚ ግዜ እዚ ሕጂ እዛ ግዜ እዚኣ እቲ ዱዓ ስኒ ብዝያዳ ክበዝሕ ኣለዎ። ረብል ዓለሚን ፈረጃ ክገብረሎም። ለሩበማ እዘን ትሽዓተ መዓልቲ ካይወዳኣ ከለዋ ረብል ዓለሚን መፍትሒ ወፈረጃ ይገብረሎም። ስለዚ ካብዚታት ስኒ ክነብለው ክንሓምቕ የብልናን። ኣልሓምዱሊላህ ረብል ዓለሚን ኣብ ክልተ ሰለስተ ኣዕማል ጥራሕ ኣቢልና ያኒ ኣሲርና ተትኸውን ምተጨነቕና ነርና። እሞ እዚኣ ደኣ ትኸብደኒ እንድያ። ላኪን ኣልሓምዱሊላህ ብዝተፈላለየ ዓይነት ኣሎ። ኣልዓመል ሳልሕ ኣልሓምዱሊላህ ብዙሕ እዩ። ስለዚ ኣብኡታት ከነብል ኣለና። ያውን ኣብ ልዕሊኡ እውን ያኒ ሩበማ ገሌና ምስ ገሊኦም ኣሕዋትና ኣብ ገለ ቅርሕንቲ ኣቲና ንኸውን፣ ኣብ ባእሲ ላ ቀደር ኣላህ ኣቲና ንኸውን። ኣብዚ ግዜ እዚ ክንተዓረቕ፣ ክንቀራረብ፣ ክንቃለስ ኣለና። ሊኣኑ ተፈላሊና፣ ተቃያይምና፣ ተባኢስና፣ ጸላኢና ደኣሉ ዝሕጎሰልና እምበረይ ንሕና ወላ ሓንቲ ንረብሖ የብልናን። እቲ ካብቶም ክልተ ባእሲ ተባኢሶም ዘለዉ ተዓዊቱ ተባሃለ እሱ ንርእሱ ብኸሳራ እዩ። ዓወት የለን ኣብ መንጎ ክልተ ኣሕዋት፣ ዕዉት የለን። ክልቲኦም ኣብ ኸሳራ እዮም ዘለዉ። ስለዚ ኮነ ኢልና ምስ ኣሕዋትና ምስ ኣሓትና ክንተዓረቕ ኣለና። ንሕና እቲ ክብርያ ክሕዘና የብሉን። ሸይጣን፣ መፃወቲ ናይ ሸይጣን ክንከውን የብልናን። ሊኣኑ እዚ ከምኡ ዝገብር ሸይጣን እዩ ዝፃወተሉ ኣሎ። ሸይጣን መፂኡ እንታይ ይብሎ? እሞ እዚ ከምዚ ኢልካ ከሎ፣ ከምዚ ገይርካ ከሎ፣ ከምዚ ኢሉ ዘሚትካ ከሎ፣ ከምዚ ኢልካ ክትዕርቕ ደሊኻ ኣብለካ። ኣብ ልብኻ ይካብዶ። ሕጂ ከምኡ እንድሕር ኢልካ ፃውዒት ናይ ሸይጣን እንድሕር ሰሚዕካ፣ ፃውዒት ናይ ረብል ዓለሚን ስብሓን ወተዓላ ትነፅግ ኣለኻ ማለት እዩ። ረብል ዓለሚን ኣይፈትውን እዩ። ረብል ዓለሚን ምስ ዝኾነ ሓውኻ እንድሕር ገለ ሽግር ኣለካ ኮይኑ ክትዓረቕ ኣለካ። እወ ናይቲ ንግዚኡ ትበኣስ፣ ልብኻ የብል ይሓርቕ፣ ግን ክልተ ሰለስተ መዓልቲ ካላስ ብድሕሪኡ ኣብ ዕርቂ ክትኣትወለ። ስለዚ እዚ ዝመፅእ ዘሎ መዓልትታት ዓብ ዕድል እዩ ንክንደይ ነገር ከነመሓይሽ፣ ንክንደይ ነገር ከነፀብቕ። ስለዚ ኣብኡታት ክንሓምቕ የብልናን። ያው ኣብ ልዕሊኡ እውን النية الطيبة፣ ፅቡቕ ንያ ኣብ ልብና ከነሕድር ኣለና። ከመይ ማለት እየ? እወ ንኸይር ክገብር ኢለ ኣብ ልበይ ፅቡቕ ንያ ከሕድር ኣለኒ። ንኣሕዋተይ ክሕግዞም ኢለ ንያ ፅቡቕ ክገብር ኣለኒ። ወላ እውን ኣይኹን፣ ግን እታ ፅብቕቲ ንያ ንገዛእ ርእሳ ብጣዕሚ ፅብቕቲ እያ፣ تعتبر من العمل الصالح። لذلك ኢልካ እንድሕር ሓደ እስላማይ እንድሕር ንያ ንዓመል ሳልሕ ክገብር ኢሉ እንድሕር ነይቱ እሞ ኣይኮነሉን ኣይገበረን፣ ሓንቲ ሓሰና ረብል ዓለሚን ይፅሕፈሉ። እሞ ኣብዚ ግዜ እዚ ድማ ከምኡ ክትገብር ድማ ንሕና ኣልሓምዱሊላህ ዕዉታት ኢና። እሞ ከምኡ ሓሲበ ስኾነ ወኾነልካ እዩ። እዚ ራሕማ ናይ ረብል ዓለሚን ድዩ? ራሕማ ናይ ረብል ዓለሚን ተዘርጊሑ ካብ ሃለወ ንሕና ክንሓፍስ ኣለና ምእንትን ኣብ መጨረሽታ ክንዕወት ይብለኩም። يا سلام، جميل، جميل شيخنا، جزاكم الله خير. يعني ካብቲ ዝዘከርኩሞ ፅቡቕ ብዙሕ ዘረባታት ዘኪርኩምልና። ቁርኣን ክንቀርእ ከም ዘለና፣ ጾም ክእለት ዘለዎ ጾም፣ ሰደቃ ክእለት ዘለዎ ሰደቃ፣ ሰላት ኣልጀማዓ ደቂ ተባዕትዮ ኣብዘን መዓልታት እዚኣተን ግድን ያኒ ኣብ መሳጊድ ተሰገዱ ዝበለጸ ይኸውን ንዓኣቶም። በል እኳ ዋጅብ ዝበልዎ ዑለማ እውን ኣለዉ። ያኒ ስለት ራሒም ኣብዚ ከነብዝሕ ኣለና። ዱዓ ድማኒ ክንገድፍ የብልናን ኣብዘን ቅንያት እዚኣተን። ሱና ምስጋድ፣ ሰናይ ንያ ክህልወና፣ እዚ ኩሉ እዚ ኣብዘን መዓልታት እዚኣተን ከከምቲ ዝፈትሓልካ ረቢ ኩሉ ንገብሮ። ላኪን ናብ ገሊኡ ምምኪን ዝንብል ትብል እንድሕር ደኣ ልብኻ ናብኡ ዝያዳ ዝንብል ዝበለ ኮይኑ። ዳሕራይ እንታይ ኣላ ምስለካ ምስኣ፣ ገሊኡ ሰብ እንታይ ይብለካ፣ እሞ ኣነ ሕጂ ስኒ እዚ ኩሉ መዓልትታት ገዲፈ ነይረ፣ ሕጂ እዚኣ መፅአ ድየ ከምኡ ክገብር? እዚ ቃል ናይ ሸይጣን እዩ። يا سلام. እወ ኣነ እዘን መዓልትታት እዚኣተን ረብል ዓለሚን ኣፍ ደገ ገፊሕ ከፊትለይ ስለ ዝኾነ ክኣትወን እየ። يا سلام. يمكن እዚአን እውን መቐፀልታ ይኾና ኢልካ ጌርካ ክትኣትዋ ኣለካ። يا سلام، جميل، جزاكم الله خير شيخنا. እዚ 10 ذልሕጃ ኣብ ሃገርና ፈለጥ ዶ? ድሕር ፈለጥ ኮይኑ እኮ ፅቡቕ፣ ኣልሓምዱሊላህ፣ ነባራትዖ ነቲ ሰብ። ሕቶ እኳ ንዓኻ ትግባእካ። ከመይ ጌርና ክነብፅሓሉ ንኽእል ነቲ ሰብ? ወላሂ ከም ዝበሎ ሸኽ መሓመድ ንዓኻ ትግባእካ ነይራ፣ ላኪን ንሕና በቲ ዘበን ዝነበርናዮ ግዜ 10 ذልሕጃ ዝበሃል ኣይንፈልጥ ኢና ነርና። ብጀካ ዒድ ኣልኣድሓ፣ እታ ዒድ ጥራሕ እያ ትፍለጥ። ወበጊዕ ምሕራድ፣ እዚታት ፍዕለን ነይርና። ላኪን ኣብ ዒድ ኣብዘን 10 መዓልቲ ሰላትን ስያምን ዘካትን ከነብዝሕ እዚታት እንድዒ ኣነ ወላሂ ምምክን ናህና ሕምቀት ይኸውን። ሰብና ህዝብና ብዚኣስ ፍሉጥ ኣይኮነን። ናም። ስለዚ ኢኻ እቲ ትምህርቲ እቲ ዳዕዋ ጠብዓን ዳዕዋ ምስ ተስፋሕፍሐ እቲ ሰብ ምስ ፈለጠ ሕጂ ይኽተልፍ። ሕጂ ናም እቲ ፈልጥ ሰብ እንታይ ማለት እዩ 10 ዝልሕጃ ጓየይ ኸይር ይገብር። ላኪን ከምቲ ኸይር ኣብ ረመዳን ዝፍለጥ ሲ ኣይኮነን። ሱብሓነላህ። መዓ እኑ እዚ መዓልታት እዚ ብልፀቱ ናቱ ላዕሊ እዩ። ሓታ ኢሎም ዑለማ መዓልትታት ናይ ረመዳን ዶ ይበልፅ ወላ መዓልትታት ናይ 10 ምን ዝልሕጃ ኢሎም፣ መዓልትታት ናይ 10 ዝልሕጃ ይበልፅ። ሱብሓነላህ። ናም። ለይትታት ናይ ረመዳን ይበልፅ ካብ ለይትታት ናይ 10 ዝልሕጃ። ሕጂ ኣብ ዓድና ፍዕለን እዚ ነገር እዚ ኣነ ከም ዝፈልጦ ኣይተለመደን። ብዙሕ ኣይሰማዕን እዩ። ወብዙሕ ኣይሰማዕን እዩ። ወብዙሕ ድማ ኣይትረክብን ኢኻ ስራሓት ናይዚ ነገር እዚ። 10 ዝልሕጃ ስለ ዝኾነ ሕጂ መሰለን ኣብ ስዑድያ ኣብ ዝበል ከሊጅ ሰብ ትረክብ፣ ያኒ መብሩክ ዝብለካ፣ መብሩክ 10 ዝልሕጃ ኣትየን፣ ረቢ ሓገዘና፣ መብሩክ፣ እስከ ተቀበለ ላሁ ሚና ወሚንኩም ሳሊሕ ኣልኣዕማል፣ እዘን 10 እዚኣተን እስከ ንባራታዕ ገለ ዝብል ትሰምዕ። ዓድና ሰሚዕና ኣይንፈልጥን። እንታይ እዩ ደሎ ምሰካ ተሓዋወስ ምሳኻትኩም። ያው ኣብ ስዑድያ ርኢኻ፣ ብርሃን ዝከረካ ወላ ይዘከረካን፣ 1979 ኢና ንሕና ኣቲና። ንስዑድያ። እወ። ኣነ ኣይዘከረንን ከም ዝኣመሰለ ተኣሽሙ ኣሓዲስ እንተ ዝክቱር ኣይነበረን። ሓታ ኣብ ስዑድያ? ወየምኪን እቶም ዑለማ ሙኸሰሲን ንሶም ሩበማ ፈልጥዎ። ግን ከዓመት ሸዕብ ነዚ ነገር እዚ ክፈልጥ ኣይፈልጥን ነይሩ። እንድሕር ኣብ ስዑድያ ከምኡ ነይሩ ኮይኑ ኣብ ዓድና ዓደም ከም ምዃኑ ክትፈልጥ ኣለካ። ያውን ክውስኸልካ፣ ዘካት ልፍጥር ሊኣወል መራ ኣነ ይምክን ንእሽተይ ስለ ዝነበርኩ ይኸውን እምበረይ፣ ዘካት ልፍጥር ሊኣወል መራ ኣነ ኣብ ስዑድያ ለኣሉ ሰሚዐሉ እምበረይ ኣብ ዓድና እወ ይፈልጥ ነይሩ ኸውን ሰብ ገለ፣ ላኪን ዝውቱር ኣይኮነን ነይሩ፣ ከምዚ ፍሉጥ ኣይኮነን ነይሩ። ስለዚ እቲ ዳዕዋ ከስፋሕፍሕ ምስ ጀመረ ኣብ በዓል ስዑድያ፣ ኣብ በዓል ኸሊጅ ምስ ኣስፋሕፍሐ፣ ኣብ በዓል ሱዳን ከምኡ ኢሉ ከስፋሕፍሕ ምስ ጀመረ ጽልዋ ናቱ ናበይ በጺሑ? ኣብ ሃገርና ተመሓላሊፉ። ሽዑ ሰብ ክፈልጥ ጀሚሩ። ስለዚ ሰኣን ፍልጠት እዩ እምበረይ ህዝብና ነዚታት ብጣዕሚ የስተማቕሮ እዩ። ኣላሁ ኣክበር። ሕጂ እንታይ ኢልና ክንብል ደሊና? ባብ እኳ ኢና ንኸፍት ዘለና። እዘን ቅንያት እዚኣተን ሕጂ ዓመል ሳልሕ ዝግበረለን መዓልታት እንድየን እዚኣተን። ሕጂ ነቲ ዘይፈልጥ ከተፍልጦ እንከለኻ፣ ፈሊጡ በቲ ዓመል ክገብር እንከሎ ንስኻ ትታጅር ኢኻ ዘለኻ ብዓመል ሳልሕ ማለት እዩ። ሕጂ ትዛረብዎ ዘለኹም ንስኻትኩም ክእለት ዘለዎ እንድሕር ደኣ ኮይኑ፣ ኣሓዲስ ከንብብ ድኽእል፣ ቁርኣን ክቐርእ ድኽእል፣ ካብኡ ውፅኡ ነቲ ሰብ ባዕሉ ክምህሮ ክእለት፣ ሓታ እቲ ዘይብሉ ክእለት እኳ እዩ። ሕጂ ከምቲ ዝብልዎ ሲ ሓደ ሰብኣይ ሲ ብማኪና ገይሩ እንዳኸደ እንከሎስ ንእሽተይ ክታብ ብዛዕባ ናይ እስልምና ትዛረብ ንሓደ ሰብኣይ ሂብዎ። ሕጂ እቲ ሰብኣይ እንታይ እዩ ነይሩ ኢልካ፣ ቡዝር እዩ ገለ እዩ ነይሩ፣ ህንዲ እዩ። ተቐቢሉ ንዛ ክታብ ኣንቢብዎ ኣቕተኒዑ ብእስልምና ኣስሊሙ፣ ኣብ ኢዱ 5000 ሰባት ኣስሊሞም ኢሉካ። እቲ ሰብኣይ ዝሃበኒ ንዛ ክታብ እዚኣስ ኣይፈልጦን እየ መን ከም ዝኾነ፣ ንእግረ መንገዱ በንዚን ክመልእ እዩ መፂኡ ኢሉካ። ኣላሁ ኣክበር። ሱብሓነላህ። ሕጂ እቲ ዘይክእል እዛ ናትኩም ዘረባ ሕዝ ኣቢሉ፣ ሕጂ ዝቆራርፅዎ ዘለዉ ድጠቅምን ደይጠቅምን ኣሎ፣ ገለ ሰባት ቆሪፆም ፋሕ ድብልዎ ኣብዚ ሜድያ። ንዚኣ ቁርፅ ኣቢሉ እንድሕር ደኣ ናብ ሰብ እንድሕር ደኣ ኣብፂሕዋ ክሳብ ክንዲ ምንታይ ኣጅሪ ክሓፍስ እዩ። ስለዚ ኣቦ ስድራ ቤቱ ኣኪቡ ናይዘን 10 መዓልቲ ብልፀተን ክነግር ኣለዎ። ኣደ እውን ንደቃ ክትነግር ኣለዋ። ሰበይቲ እውን ንሰብኣያ ተዘኻኽር፣ ሰብኣይ ከዓ ንሰበይቱ የዘኻኽር። ርኢኻ፣ እዚ እዩ እቲ ዳዕዋ፣ እዚ እዩ እቲ ከዓኒ التعاون على البر والتقوى። ሓንቲ ሰበይቲ ስብሓንላህ ኣብ ስዑድያ እንታይ ትገብር? ዓይዲ እያ፣ ሰበይቲ ዓይዲ እያ። ዝኾነ ጋህዋ ንዕቡን ምሳሎ ናይ ዓድና ንዕቡን ንስተ ቡና፣ ቡን ሲ ቆለዋ ገለ ይበሃላ ምሽ? ቡን ክቐልዋ ኢለን ኮፍ ተኢለን በዓር ካብታ ሻንጣ ክታብ ኣውፃእ ኣቢላ ናይ ኣቡበከር ኣልጀዛኢሪ ወላ ናይ ገለ ኣብዚኣ ሲ ቁሩብ ዚክረላህ ምእንቲ ክንፅሓፍ 5 ደቂቕ እየን ዘን ኣሕዋተይ ኢላ ትቐርእ። ما من مجلس ጋህዋ ተቢሉ እዚኣ ትቐርኣለን ንሳ ውድእ ኣቢላ 5 ደቂቕ ኣብ ሻንጣኣ ተእትወን። ተውፊቅ እዩ። ومن أحسن قولا ممن دعا إلى الله وعمل صالحا وقال إنني من ኣብ ዝኾነ ኮፍ ዝበለቶ ቡን ክቐልዋ ከለዋ እዛ ክታብ እዚኣ ተውፅእ። ኣገናዕ ኢለያ። ኣላሁ ኣክበር። ኣገናዕ ጠብዓን ብኣፈይ ኢለያ። ሙሽኪላ ከይተምፅኡና ድማ እዛ መቕጣዕ ሒዝኩም ኣገናዕ ኢልዋ ክትብሉ። እዛ ሰበይቲ እዚኣ ሪኢኻ ከምዚ ትገብር وهكذا داعية إلى الله عز وجل። ንስኻ ብሓደ ሰብ ምምክን በዛ ነገር እዚኣ ጀና ትኣቱ ከም ዝበልካዮ ክታብ ሂብዎ ክንደይ ሰብ ኣቢሉ። ነቢና መሓመድ ዓለይሂ ሰላም እንታይ ይብሉ? لا يحقرن أحدكم من المعروف شيئا ولو أن تلقى أخاك بوجه طلق። በስ። በስ ርኢ ተበልካዮ ፍሽኽ ትብለሉ እዚኣ ጥራይ። ኣላህ እዚ ደኣ ኣበይ ፈልጠኒ ፍሽኽ ፍሽኽ ዝብለኒ ዝብል። ወላኪን በዛ ፍሽኽታ እዚኣ ሙምኪን ስብሓንላህ ክንደይ ሃምን غምን ተልግሰሉ ወክንደይ ነገር ትረክብ፣ ኣጅሪ ትረክብ። وابتسامتك في وجه أخيك صدقة። ሰደቃ። ኣታ ስቕ ኢልካ ሲ ግይፅ ግይፅ ኣይትበል ፅሉል ከይብሉኻ። እዚ ሙኻልፍ ልሱና እዩ። ስብሓንላህ። بالعكس ما رؤي النبي صلى الله عليه وسلم إلا مبتسما። ስብሓንላህ። ሰይድና መሓመድ በፍፁም ኣይትሪኦን ኢኻ ኢላ ፍሽኽታ ኣብ ገፆም። ስብሓንላህ። እዋ ሕጂ እዞም ሙደሪቢን ኢልካ ናይ ሰብዓ ገለ መለ እንታይ ይፅሑኻ ኣብቲ ደውራት ክትገብር ከለኻ ابتسم لتكن أجمل ይብሉኻ። እዛትኩም ሰይድና መሓመድ ما رؤي إلا مبتسما። ሪኢኻ? ሕጂ እዚ العمل الصالح እንድዩ። እዘን 10 እዚአን ጥራይ በስ ንስኻ ወሪድካ ኣብ ስራሕካ ክትከይድ ከለኻ ሰላም ዓለይኩም፣ ኣሰላም ዓለይኩም ተልካ ክንደይ ኣጅሪ ኣለካ። ስብሓንላህ። ወላሂ ነዚኣ ጥራይ ሪኢኻ እዛ ፍሽኽታ እዚኣ፣ እዚኣ ሰላም ዓለይኩም፣ ሙሳፋሓ ጠብዓን ክንደይ ኣጅሪ ኣለዎ። ما من مسلمان يتصافحان إلا تحاتت خطاياهما كما تحاتى الورق من الشجر። ሪኢኻ? ኣበይ ትፈልጠኒ ሰላም ድብለካ ከኣ ብለካ። ያ ኣኺ። ክብድ በል ብለካ። ክብድ በል። ንዝኾነ ስቕልካ ተኣሽሙ ትበል። غلط هذا። ናይ ሸይጣን፣ ናይ ሸይጣን ዘረባ። غلط يا أخي። بالعكس፣ ንስኻ ሓውኻ ኣሰላሙ ዓለይኩም ትብሎ፣ ዓለይኩም ሰላም ከዓ ብለካ፣ ወሰላም ትብሎ። ሰሚዕካ? ከምኡ እውን ኣብዚ እዋን እዚ ዝተሸገረ ሰብ ምሕጋዝ ኣብዘን 10 መዓልቲ። ኣማ እዚ ዝተሸገረ ምሕጋዝ፣ ላኢላሃ ኢላላህ፣ ክንዲ ምንታይ ኣጅሪ ከም ዘለዎ ብጀካ ረቢ ካልእ ዝፈልጦ የለን። ኣብዛ እዋን እዚኣ ብዛ ድሕሪ ደኣ ንስኻ ትፈልጥ ተደኻ ትጸገሙ ሰባት፣ مثلا ገዛ ክራይ ተተሓዙ፣ ኢቃማ ተተሓዙ፣ ኣብዛ እዋን እዚኣ ኣጽንሓዮም። ሕጂ ትሓግዝ፣ ክልተ መዓልቲ ተሪፈን ኣለዋ፣ ኣጽንሓየን። እተን 10 ምስ ኣተዋ ሃብ። ያ ሰላም። ምእንቲ ዕፅፍታት ኮይኑ ክትሓሰበልካ። ከምዚ ኢልካ ክትሓስቦ ኣለካ፣ لأنه ሞት ኣይተርፈካን እዩ። ንስኻ እዚ ስያሳ ናይ ኣኽራ እዩ። ትጃራ እዩ። ትጃራ፣ ስያሳ ናይ ኣኽራ። ሕጂ مثلا ካብ ስቕ ኢልካ ንስኻ ዘድልን ዘየድልን ኣዝካር ክትዛረብ፣ ላ፣ ኣዝካር ናይ ሰይድና መሓመድ ዓለይሂ ሰላቱ ወሰላም ዝወረዳ ንዓተን ጥራይ ሰጥ ኣብለን። ያ ሰላም። ሪኻ፣ እዚ ፍቅሂ እዩ። هل ما زلت على الحالة التي تركتك عليها؟ ትስብሕ ነይራ ሰትና ዘይነብ። لقد قلت بعدك أربع كلمات ثلاث مرات لو وزنت بما قلت لوزنتهن. ስብሓንላህ። ፍቅሂ ኣይኮነን እዚ? سبحان الله وبحمده عدد خلقه ورضاء نفسه وزنة عرشه ومداد كلماته። ማንም ሰብ ዝኽእሎ፣ ዝቐረአን ዘይቀረአን፣ ዓብዪ ይኹን ንእሽተይ። سبحان الله وبحمده عدد خلقه ورضاء نفسه وزنة عرشه ومداد كلماته። ተዝን ካብ ድሕሪ ሰላት ኣልፈጅር ክሳዕ ፀሓይ ትወፅእ ኮፍ ኢላ ትዝክሮ ዝነበረት ስትና ዘይነብ ተዝንሃ ኢሎም ሰይድና መሓመድ ዓለይሂ ሰላቱ ወሰላም። እዚታት እውን ምምሃር ቀሊል ኣይኮነን። ወላሂ ቀሊል ኣይኮነን። ሸፋዓ ምሃብ። ሓደ ኣኺ ካብ ስርሑ ወፂኡ ንስኻ ሽም ኣለካ፣ ስምዒት ኣለካ፣ በጃኻ ካብ ስራሕ ኣውፂኦምኒ እስቲ ተዛረበለይ። ተወሓሰለይ። ተወሓሰኒ፣ ተወሓሰኒ የብሉኻ፣ ተዛረበለይ ይብሉ ዓብዲ። ተዛረቦ ኣሎ፣ ንዓኻ ሰምዓካ እዩ። ኣብ ትሕቲ ረቢ፣ ኣባኻን ኣብ ረቢን ወዲቕና ኣለና። ተዛረበልና በጃኻ። መርሓባ ኢልካ ተስእ። መርሓባ። من يشفع شفاعة حسنة يكن له نصيب منها። ርኢኻ ኣለኻ? اشفعوا تؤجروا፣ اشفعوا تؤجروا ويكتب الله على يديكم ما يشاء ኢሎም ሰይድና መሓመድ ሰለላሁ ዐለይሂ ወሰለም። وهكذا ሰብኣይን ሰበይትን ተባኢሶም ድማ ኣስልሕ፣ ንዓ ኣደብ ግበሪ፣ ንዓ ኣደብ ግበር። ጃስም ኣልሙጠዋዕ፣ ዓለም ከቢር፣ ኣብቲ ዩቲዩብ ዓጀበኒ ዓጀበኒ ታሽሙ ኢልካ። ክልተ ምሁራት እዮም ዓበይቲ ኩዌት ተባኢሶም፣ ሰብኣይን ሰበይትን። ሕጂ እቲኣ ጓል ሰብ እያ ትብሎ፣ ኣነ ኣብ ትሕቴኻ ኮይነ ብትእዛዝካ ክኸይድ ኣይኮንኩን። እሱ ድማ ብላ፣ ኣነ እየ ሰብኣይኪ፣ ብትእዛዘይ ኢኺ ትኸዲ። ተባኢሶም ተፋቲሖም፣ ፍትሕ ፈቲሖም። ሕጂ ከዓ ስለ ዝፋቐሩ፣ ረቢ ድማ ኸይር ስለ ክተዓረቑ ደልዮም፣ ዶክተር ጃስም ኣልሙጠዋዕ ንሓይይ፣ ካብዚ ኮይና ንሓይይ ወላ ኢልካ መፂኦሙኒ ከተዓረቖም። ድሕራይ ኢልካ ጠይብ ኢልዋ፣ እንታይ ደባእሰኩም? ከምዚ ኢላትኒ፣ ከምዚ ኢልኒ። ሕራይ ኣነ ሓል ክህበኩም ወሰጥ ኢልካ። ስማዕ ኢልዎ፣ ንስኻ እቲ ናይ ዘርኢ ጉዳይ ናይ ገዛ ነገር ቀራር ንዓኣ ሃባ። ንሳ ከም በዓልቲ ቤት ኮይና ኩሉ ነገር ናይ ገዛ ንሳ እያ ትውስኖ። ንስኻ ድማ ተጽድቕ። ስኻ ኢልዋ፣ እሱ ድማ ወጻኢ ናይ ገዛ ዝኾነ ነገር ናይ ስራሕ፣ ናይ ትምህርቲ ነገር እሱ እዩ ዝውስኖ። እንታይ ትብሉ? ጽብቕቲ ሓሳብ። ሕጂ እቲ ሰብኣያ ኢልዋ፣ ጠይብ እንድሕር ተፈላሊና ኸ ኢልዎ። ንሳ ክትገብር ደልያ ቀራር፣ ኣነ ደስ ኣይበለንን ኣብቲ ገዛ። ወይ ድማ እንድሕር ተፈላሊና ካብዚ እንታይ ክንገብር ኢና? እዚኣ ሕጂ ብርቲዓ ሽወያ ኢልዎ። ጠብዓን ድሕር ተፈላሊኹም፣ እቲ ሕጂ እቲ ኣሳስ ተሰማሚዕና ኣለና። ላኪን ድሕር ተፈላሊኹም እቲ ዝውስኖ ዘረባኻ እዩ። ላኪን ኢልዎ፣ ንስኻ ኣነ ዘረባኻ ክብለካ ከለኹ፣ ከምቲ ዓለ ኬፈክ ክትከይድ ኣይኮንካን። እዚ መስኡልያ እዩ ኣነ ዘሰክመካ ዘለኹ፣ መስኡልያ እዩ ረቢ ኣሰኪምካ። ንዓ ክትዘልማ ወይ ንዓ ክትብላ ኣይኮን እዮም ኣተዓሪቕዎም ንብለኩም። رب العالمين لا خير في كثير من نجواهم إلا من أمر بصدقة أو معروف أو إصلاح بين الناس، ومن يفعل ذلك ابتغاء مرضات الله فسوف نؤتيه أجرا عظيما። እዚ ኢልካ أجرا عظيما ኣብ ማንም ግዜ ዓብዪ ኣጅር ኣለካ። رب العالمين عظيم ክብል ከሎ ከዓኒ عظيم እዩ። እዋ ክትኣምን ኣለካ عظيم ከም ምዃኑ፣ ክተኽብሮ ኣለካ عظيم ከም ምዃኑ። ኣብ 10 መዓልቲ መፅአንከ ብዝያዳ عظيم። والله أعلم። جزاكم الله خير። ነይሩና ዘረባታት ግዜ ዳ ኣኺሉና እምበረ፣ ላኪን ኣብቲ ዝመፅእ ሰሙን إن شاء الله ክንዝክሮ ኢና። ሕጂ ንስኻ ኣሕፅር ኣቢልካ እዚ ናይ 10 መዓልቲ ዘድልስ እንታይ እዩ ኢልካ ኣሕፅር ኣቢልካ ወዳያ። جميل። طبعا መሻይኽና جزاهم الله خير ዘኪሮምልና እዘን 10 መዓልታት እዚኣተን ድበለፃ። ረቢ سبحانه وتعالى ዕድል ሂቡካ ኣሎ፣ ዕድመ ሂቡካ ኣሎ። እዚ ዕድመ እዚ ሂቡካ ደሎ ብዙሓት ደይረኸብዎ ኣለዉ ትሕቲ መሬት ደኣተው ሰባት። ኣብዘን መዓልታት እዚኣተን ነቢ عليه الصلاة والسلام ሓታ ካብ ጅሃድ ይበልፅ ኢሎም። ኣብኣተን ሰላት ኣብዝሕ፣ ኣብኣተን ስያም ብዝተኸኣለካ መጠን እተን ትሽዓተ ክትጾመን ተኽኢልካ ጾመን፣ ድሕር ደኣ ደይክኢልካ ዓረፋ ከይትገድፍ። ኣብዘን መዓልታት እዚኣተን ሰላት ዱሓ ኣይትግደፍ። ኣብዘን መዓልታት እዚኣተን ሱናታት ዝስገድ ናይ ድሕሪ ሰላት ይኹን ቅድሚ ሰላት ኣይትግደፈን። ኣብዘን መዓልታት እዚኣተን ኣዝካር ኣብዝሕ። سبحان الله والحمد لله ولا إله إلا الله والله أكبر። እዚ ኣብዝሓዮ። ዕድልካ ብህይወትካ ኣይትፃወት። ንምንታይ ቀብርኻ ምስ ኣተኻ ኢኻ ክትፈልጦ ኣብዚ ጉዳይ እዚ። ሰማሕ ሰማሕ ተበሃሃል ምስ ኣሕዋትካ። ልብኻ ፅሪ። ኣብዘን ቅንያት እዚኣተን ዱዓ ኣብዝሕ ናብ ረብና سبحانه وتعالى ዝደለኻዮ ነገር ምእንቲ ክህበካ። እቲ ዝግበር ኣብዘን መዓልታት እዚኣተን ብዙሕ እዩ። ዓመል ሳልሕ እዩ። ኩሉ ዓመል ሳልሕ ዝተባሃለ ክትግብሮ ፈትን ኢኻ ኣብዘን ቅንያት እዚኣተን። ከምዚ እንዳበልና ናይ ሎማዓንቲ መደብና بإذن الله تعالى ኣብዚ ክንዓፅዎ ኢና። ኣብቲ ዝመፅእ ሰሙን ረብና سبحانه وتعالى ብሰላም ክራኸበና እንዳተተምነና። وصلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.